ولد زانتا ودرزا دراسي قويتوم جيلة ترختي موسى قرماتيون رهل عقبين أوها هاد دمسي يوناس مقنن أغربتي إيريزارا إنترتينمنت إذا بعصرتو سلسة قنبوت شعن شعات ميتن تسعان شمونتن عامة مرت قبل علي إرترا كوينا زاوجة منقس إثيوبيان دقنا نصبحتو عصرتو 4 قنبوت شحن شعات ميتن تسعان شمونتن عامة مرت ون نودبات إرترا نعسب نمسو عن كم زي تكمل لنا فلتا بدحر زمقلص زخا كابينة جزياو منقسي إرترا شعو معالت تأكيبو منقسي إثيوبيا يوتكعنا نمبر نعنا يتكعنا يونز تحسو زخونا يخون نتصور حبريتا زي ولو مقلص وصا اتي بحيل نستورر مريتاي بحيل خملسي ايلو زفكر منقسي إثيوبيا قن بازدو كيبلا بعلا 3 سنة شعن شعات ميتن تسعان شمونتن عامة مرت قداماي ورارز تسميه بوغن أنبسة قلبا قبل على سراويت إرترا ملتو ملكع تفنوا لب ولد زانتا ودرزان مبل 250 شعاتن كفال قتلوا منقسي إثيوبيا بعرب حموش سنة شحن شعات ميتن تسعان شمونتن عامة مرت بنفر توق أبس مرا دبدابا كايدة حايل أير إرتراون قلتوف قبرا ملس بمهب نسب بحيط غدام شدشت سنة شحن شعات ميتن تسعان شمونتن عامة مرت أما غلا مدينة كل التقراي بنفرتي تمساسال دبدابا كايدة بزبيلو دما اتخينات نابزل على ترز عرقة سولست شعات سنة شحن شعات ميتن تسعان شمونتن عامة مرتون حايلتات مكل غال إرترا سارة متقعت بمكياد نسراويت إثيوبيا كاب جنبارات بعد من كبابيان ساريقوم آب كباب عاد دقرات مسبسحوه تملسو تبايلوم ندحري تملسمو عباد من عمو كيامز تبايله نامبسة قلب حليفكا زلو بوتان مريسوم دفع بمسرح عردو بدحرزي اتغينات بوغن إثيوبيا زيادة سلستوعوع زتفلاليو منقستاتن ودوباتن عالم نغلتشيوم وغنات بمركاب اتقجت ابطاولا تزاتيوم بسلام نخفتحو أطبيقهم تمحصنو انت غنا كلتيوم سبحو درق رحن تحايلتات قلاصمو من عبلالنتو من نهزبو من عالم كريو نتام موداتا كلتيوم بحبار ببصقومم كيف توز تقبلون زفرمولون ذات سلام تحسيمهم نسفح خنا داتا دالو أبزخ تستوعلوا زلكم أجد داس حجت مالت قدّا يالله نسخة أبزخ نتخون هاجر بز تمرسن نهز بزقلقلن قواماوي منقستن تخينو كحتت مغانو سلازفلت ناتزقات أما حادقا بزتخالمتن بسلام كفتحيو بلب السعر نزن نخمزز عمسالة قدّاتن حالاو كخون دماينا هجي قوام نديفنا أصدقنا زلنا أب قبر خسر حلو قدم مجمارو قن إنه زحاد غازي قدميو قاتمو نتخلت يوم نايلو تود باز حلفو مرير هيوت مالت سبن نبرتن زغلب كينات نتغبي سعبينو فتسم رسيعهم كا
ኩናት ዝጠልቦ ክቡር ዋጋ ንምኽፋል ኣብ ሓያል ህልኽን ብቓላት ምዝልላፍን ተጸምዱ። ብወገን ኤርትራ ከምቲ ጥርሑ ገረወኛ ብዙሕ ድምፂ ዘስምዕ ጥርሖም እዮም ክበሃል ከሎ ብወገን ኢትዮጵያ ኸ ንሳቶም ጉድጓድ ኩዒቶም ምውጋዮም ዝፈልጡ ንሕና ግን ኣብ ጉድጓድ ምቕባር ከም እንኽእል ከነርዮም ኢና ተባህለ። መብዛሕቱ ናይ ክልቲኡ ወገን ህዝቢ እውን ኣብ ክንዲ ዓገብ ዝብል ናይ ክልቲኦም ሰብ ነገር ዝፈልጦ ጭቡጥ ሓቅን ታሪኽን ዘይብሉ ትሚሉ ንጥፋቱ ደድሕሪኦም ጨፈረን ፈከረን። ካብ ክልቲኦም ሓይልታት ከ ዋላ ሓደ እውን ይኹን ምንቲ መጎጎ ተሕለፍ አንጭዋ ዝብል ኣካል ተሳእነ። እዚ ለዋህ ህዝቢ ኤርትራ ብወገኑ ከምዚ ትርእይዎ ዳግም ሃገሩ ብኢትዮጵያ ከይትምንዛዕ ብምስጋእ በዚ ዘይተጸበዮ ኩነታት ኣዝዩ ተሻቒሉ ነይሩ እዩ። ድሕሪ 2 ሰሙን ግን እቲ ነገር ቀሊል መሲሉ ተራየ። በዚ ኸኣ ሮሶብ ማለት ጸሊም ደበና ውግን ወረ ውግን ዝተቐንጠጠ መሰለ እሞ ብመጠንካ እቲ ዋዕዋዕታን ሸበድበድን ቁሩብ ሃደ። ባድመ ንመብዛሕትና ኤርትራውያን ንፈለማ እዝንና ሰማዕናያ ስም ስለ ዝነበረት ንምልላያ ተሃንጠና። ዓለም ብዓለማውን ባድመ ባድመ በለት። ባድመን ከባቢያን ብኢትዮጵያውያን ማለት ብተጋሩ ኽጥመት ዝኻለ ኤርትራ ሃገርና ድሕሪ ውጥቀት መንግስቲ ኢጣልያ መንግስቲ ኣልቦ ኾይናትሉ ኣብ ዝነበረት ናይ 11 ዓመታት ማለት ካብ 1941 ክሳብ 1952 ዓመተ ምህረት ኣብ ዝነበረ እዋን እዩ። ኢትዮጵያ ኣብ 1949 ዓመተ ምህረት ማለት ኣብ ግዜ ምምሕዳር ንጉስ ሃይለ ስላሴ ብፍላይ ድማ ኣብ ግዜቶም ኣብ 1947 ዓመተ ምህረት ኣማሓዳሪ ክፍለ ሃገር ትግራይ ኮይኖም ዝተሸሙ ራስ ስዩም መንገሻ እዩ እቲ ግበታ መሬት ጀሚሩ። ኣብቲ እዋን እቲ ኤርትራውያን ኣብየቱታና ዝቕበል መንግስቲ ኾነ ውድብ ብዓቕምን ብሓይልን ኣድማዕ ኾነ ተሰማዕ ወካሊ ስለ ዘይነበረና ብኹሉ ሙሉ ኣብ ኢድ ኢትዮጵያውያን ኢና ወዲቕና ነርና። በዚ ምኽንያት ድማ እዩ እዘን ኣብ ዶብ ክልቴን ሃገራት ዘለዋ ዓይጋ ብወገን ኢትዮጵያ መነኹሰይቶ ድማ ብወገን ኤርትራ ዝርከባ ዓድታት ምስ ተሰሓሓባ ነቲ ጉዳይ ብቐንዕና መርሚሩ ቁኑዕ ፍርዲ ዝህብ ኣካል ዝተሳነ። ኩሉ ግዜ ኣብ ጉዳይካ ቁኑዕ ፍታሕ ንምርካብ 3 ነገራት ኣዝዮም ወሰንቲ እዮም። ንሳቶም ከዓ ዲፕሎማሲ፣ ሓይልን ሃብትን እዮም። ዲፕሎማሲ ማለት ናይ ምምራሕ ልምድን ጥበብን ማለት እዩ። ዓለም ከዓ ብሰለስቲኦም እያ ትምራሕ ዘላ። እዚኣቶም እንተዘይብልካ ግን ወትሩ ምስተዓመፅካ ኢኻ። እዚኣቶም ሰለስቲኦም ከዓ ብተፈጥሮ ዝወሃቡኻ ወይ ብጸሎት ኮፍ ኢልካ ዝርከቡ ጸጋታት ዘይኮኑስ ሓደ ንፉዕ መንግስቲ ንህዝቡ ጠርኒፉን ኣፋቒሩን ኣብ ስራሕ ብምውፋር ኣብ ሓፂር ግዜ ክውንኖም ዝኽእል ቀለልቲ ነገራት እዮም። እዚ ሓቀኛ ሸምጋልን ዓራቕን ዝሰኣነ ጎረባብቲ ህዝብኻ እቲ ሓደ ዘይመሬቱ ክግብት እቲ ኻልእ ድማ ንመሬቱ ክከላኸል ዓማፅን ተዓማፅን ኣብ ረፅማ ኣተው። ኣብ መወዳእታ 4ታት ማለት ድሕሪ ስዕረት መንግስቲ ኢጣልያ ኣብ ኤርትራ ድማ ኣብ 1949 ዓመተ ምህረት እዩ እዚ ነገር ኣብ ረፅሚ በፂሑ። ሽዑ ወኪል ናይቲ ንኤርትራ ሃገርና ብግዚያውነት ዘመሓድር ዝነበረ መንግስቲ እንግሊዝ ዝነበረ ካፒተን ግሪዝማን ዝተባህለ ኣመሓዳሪ ከተማ ሰንዓፈ ብዕለት 26 ሚያዝያ
1949 ዓመተ ምህረት ሓደ ኣብ 1904 ዓመተ ምህረት ብመንግስቲ ኢጣልያ ዝተሳለ ናይ ኤርትራ ካርታ ሒዙ ናብቲ ንህዝቢ መነኽሰይቶን ንህዝቢ ዓይጋን ዘባሰ ብየማናይ ሸነኽ እምባ ሰርጉም በዝርከብ ኣከራኻሪ ቦታ ብምኻድ ረኣዮሞ እቲ ጎምቦላ ዳጋ ወይ እውን ማጋሊ ዳጋ ዝተባህለ ዘሰሓሕቦም ዝነበረ ቦታ ናይ ኤርትራ ምዃኑ ኣረጋገጸ። ብድሕሪ እዚ ኸኣ እቲ ሽግር ንግዚኡ ፈውሲ ረኺቡ ዓረፈ። ኣብ 1953 ዓመተ ምህረት ግን ህዝቢ ዓይጋ ማለት ኢትዮጵያ ዳግም ነታ ቀዲሞም ዝተስማምዕሉ ውዕል ብምጥሓስ ከብቶም ኣብቲ ዘይቦትኦም ምዃኑ ዝተሓበሮም ቦታ ሳዕሪ ከብልዑ ጀመሩ እሞ ህዝቢ መነኽሰይቶ ናብ ዓዲግራት ከይዶም ከሰሱ። እቲ ነገር ብዕርቂ ክፍታሕ ተባሂሉ ድማ መንግስቲ ኢትዮጵያ ማለት ምምሕዳር ንጉስ ሃይለ ስላሴ ምስ መንግስቲ ኤርትራ ምምሕዳር ደጃዝማች ተድላ ባይሉ ብምርኻብ ነቲ ነገር ብሰላም ንምፍትሑ ዘተዩ። በዚ መሰረት ከዓ ብወገን ኤርትራ ዳኛ ኮይኖም ዝተመርጹ ምስሌነ መነኽሰይቶ ዝነበሩ አዝማች ስብሃቱ ባይሩ ክኾኑ ከለዉ ብወገን ኢትዮጵያ ዳኛ ኮይኖም ዝተመርጹ ኸ ቀኛዝማች እምባየ በራኸ ነበሩ። ክልቲኦም ምስሌነታት ድማ ሰሶቦም ሒዞም ብዕለት 25 ነሓሰ 1953 ዓመተ ምህረት ንኽልቲኦም ተጻረርቲ ወጋናት ኣራኺቦም ብምዝታይ ነቲ ቁስሊ ፈወስዎ። ድሕሪ 10 ዓመት ግን እታ ቀዲሙ ብዘተን ዕርቅን ዝተፈወሰ ቁስሊ ረኺሱስ መሊሱ ነደረሞ እንደገና ዕግርግርን ባስን ስለዝተላዕለ ብ25 ሐምለ 1963 ዓመተ ምህረት ኣማሓዳሪ ኣውራጃ ኣኮሎ ግዛይ ነበር አቶ እምባየ ገብረ አምላኽን ኣማሓዳሪ ኣውራጃ ዓጋመ ነበር ሹም ዓጋመ ኻሳ ኪዳነ ማርያምን ዝመርሕዎ ኮሚሽን ከም በሓድሽ ኣብ ዛላምበሳ ተራኺቡ በቲ ጉዳይ ዘተየ። ድሕሪ ናይ 10 መዓልቲ ዘተንክትዕን ድማ እቲ ኮሚሽን እቲ ጉድለት ብወገን ዓይጋ ኢትዮጵያ ከም ዝነበረ ኣረጋገጸ። ኮሚሽን እዚ ድሕሪ ምርግጋጹ ብድሕሪ 7 ወርሒ ማለት ብዕለት 25 ጥሪ 1964 ዓመተ ምህረት እንደገና ተራኺቡ ብሓባር ናብቲ ኣከራኻሪ ቦታ ብምኻድ ብመሰረት ስምምዕ 25 ነሓሰ 1953 ዓመተ ምህረት እዚ መሬት ዓይጋ እዚ ድማ መሬት መነኽሰይቶ እዩ ኢሉ ናይ ሓባር ውሳነ ሕለፈ። በዝኻ እቲ ዳግማይ ግጭት ሃደ። እቲ ሰሉስ 18 ለካቲት 1975 ዓመተ ምህረት ኣብ ደደቢት ባሕር ትግራይ ማለት ሰሜናዊ ምዕራብ ትግራይ ከም ዝተመስረተ ዝንገረሉ ውድብ ህዝባዊ ወያነ ሓርነት ትግራይ ማለት ህወሓት ኣብ ናይ መጀመርያ ዓመታት ቃልሱ እዚ ቦታ መሬትና ይውጹልና ብምባል ምስተኻብቲ ምስረት ኣብቲ እዋን 15 ዓመታት ኣውፂራ ዝነበረት ተጋድሎ ሓርነት ኤርትራ ማለት ተሓኤ ተሰሓሓበ። በዚ ዝተላዕለ ድማ ኣብቲ ቦታ ውግእ ገጢሞም ተሓኤ ስለ ዝሰዓረት ነቲ ቦታ ክሳዕ 1981 ዓመተ ምህረት ካብ ሜዳ ኤርትራ ብሻዕብያን ወያነን ተወቂዓ ትወፅእ ተቆጻጺራ ተመሓድሮ ነበረት። እቲ ብድሕሪ ተሓኤ ንሜዳ ኤርትራ ዝባሓተ ውድብ ህዝባዊ ግንባር ሓርነት ኤርትራ ድማ ካብ ወርሒ ነሓሰ 1981 ዓመተ ምህረት ጀሚሩ ክሳዕ ወያነ ኣብ 1986 ዓመተ ምህረት ዳግም
መሬትና መለሱልና ኢሎም ዝሓቱን ዝምጉቱን የማዓድሮ ነበረ። ኣብ 1986 ዓመተ ምህረት ግን ቅድሚ ናጽነትና ምጉንጻፍና ብመትበር ማለት ብዶብ ኣብ ጎድና ኣው ጎነጽ ክናቱ የብልናን። ስለዚ ሕጂ ድሓን ንግዚኡ ስቂልና ንግደፈሎም ድሓር ግን ነቐዳማይ ጸላይና ምስዓርና ነርክበሉ ብምባል ህዝባዊ ግንባር ሓርነት ኤርትራ ሰራዊቶም ካብቲ ዘሰሓሕብ ቦታ ብሰላም ስለ ዘውፅእዎ ካብ ሽዑ ጀሚሮም ወያነ ነቲ ቦታ ክሳብ 6 ግንቦት 1998 ዓመተ ምህረት የማሓድርዎ ነበሩ። ዕለት 24 ክሳብ 27 ሚያዝያ 1993 ዓመተ ምህረት ማለት ኣብ ምክያድ ረፈረንደም ኤርትራውን እዚ ጉዳይ እንተ ተረሲዑ እንተ ብፍላጥ ተጎስዩ ከይተላዓለ እቲ መሬት ኣብ ኢድ መንግስቲ ኢትዮጵያ ኾለዩ ረፈረንደም ተኻይዱ። እቲ ሻቡ ሓንሳብና ሓዋሩን ክፍታሕ ዝነበሮ ሕዱር ግጭትን ክርክርን ዝድማዩ ሕጂ ከም ብሓድሽ ተላዒሉ ኣብ ዝለዓለ ደረጃ በፂሑስ ካብ ዓደም ወረዳን ሓሊፉ ናብ ውድባት ተሰጋጊሩ ቀፂሉ እኖ ሕጂ ናብ መንግስታት በፂሑስ በሃገር ደረጃ ኣብ ልዕሊ ኤርትራ ኩናት ንኽእወጅ ምኽንያት ኮይኑ ጠንቂ ህልቂት ክልቲኡ ጎረባብቲ ህዝብታት ንኽኸውንካ እንሆ ብክልቲኡ ወገን ኩናት ተጠጅዩ። እቲ ዝገርም ግን ቅድሚ 1748 ዓመተ ምህረት ባድመ ጥራይ ዘይኮነሲ ብምልእታ ትግራይ ኣብ ትሕቲ ቁፅፅር ባሕር ነገስታት ድዋርዋ ምንባራ እዩ። በሎም ኣብዛ ደቕዚኣ መመልከቲቶ ጻብዕቱ እናወጣወጠ ከመይ ማለትካ ኢኻ ግን ዶክተር ትግራይ ኣብ ትሕቲ ቁፅፅር ባሕር ነገስታት ድዋርዋ ነይራ ማለትካ ክሳብ 1748 ዓመተ ምህረት ንሕና እንተጋሩ ንገዝኦም ማለት ነማሓድሮም ነርና ማለት ድዩ እምባ ከመይ ገይሮም ደኣ መንግስቲ ኢጣልያ ክመጽእ ኸሎ በዓል ሃፀይ ዮሃንስ ራእሲ ኣሉላን ዝበሃሉ ተጋሩ ይገጹና ወይ የማሓድሩና ነይሮም ኢሉ ወድረዛን ሓተተሞ ኩራራውን ምስኡ ብምስምማዕ ብእወታ ርእሱ ነቕነቐ። ጽቡቕ ሕቶ እዩ ዝሓወይ እቲ ታሪኽ ኣሕፅር ኣቢለ ክነግረኩም እየ ከይነውሓና ምእንቲ ካብ ጥንታ ኣትሒዙ ክሳብ 1633 ዓመተ ምህረት ኤርትራን ትግራይን ክሳብ ሩባ ተከዘ ማለት ዶብ ወሎን ትግራይን መምሕዳሩ ኣብ ቤተ መንግስቲ ድዋርዋ እዩ ነይሩ። መምሕዳር ባምቦሎ ምላሽ ተባሂሉ ድማ ይጽዋዕ ነይሩ። እቶም ካበት ከመን ምልጋእን ጀሚሮም ብዘይ ምቁራጽ ንዘበናት ንባምቦሎ ምላሽ ዘማሓድሩ ዝነበሩ ባሕር ነገስታት ምድሪ ባሕርኻ መዲናኦም ድዋርዋ ነይራ። ባሕር ነገስታት ወትሩ ኣብ ትሕቲ ሃፀያት ጎንደር ኮይኖም እዮም ንምድሪ ባሕሪ የማሓድሩ ነይሮም። ድዋርዋ እውን ንሃፀያት ጎንደር እያ ትምእዘዝ ነይራ። ንሃፀያት ጎንደር ኣይግብር ነይሉ ብምሕንጋድን ምስ ቱርክ ብምስምማዕን አንጻሮም ዝተዋገ እንኮ ባሕር ነጋሲ ምድሪ ባሕርኻ ባሕር ነጋሲ ይስሐቅ ዘውዴ ጥራይ ነይሩ። ኣብዚ ክፍለ ዘሎ ጉዳይ ግን ካብ 1912 ዓመተ ምህረት ጀሚሮም ክሳብ 1270 ዓመተ ምህረት ኣብ ጎንደር ኮይኖም ንኢትዮጵያን ነታ ብባሕር ነገስታት ማሕደር ዝነበረት ምድሪ ባሕርን ዝመርሑ ዝነበሩ ሃፀያት ካብ ንጉሰ ነገስት ምራራ ተክለ ሃይማኖት ወዲ ባሕር ነጋሲ ምራራ ገብረ ክርስቶስ ዝውለዱ ደቅ ምድሪ ባሕሪ ማለት ኤርትራውያን መንባሮም ክርስዕ ይብሉን። ኣብ 1270 ዓመተ ምህረት ግን ሃፀይ ይኩኖ ኣምላኽ ማለት ተስፋ ኢየሱስ ወዲ ንጉሰ ነገስት ይትባረክ በሓገዝን ምኽርን አቡነ ተክለ ሃይማኖት ስልጣን ካብ ሃፀይ ናአክቶ ለአብ ወዲ ሃፀይ ዳግማይ ምራራ ገብረ ማርያም ብምምንዛዕ በ10 ነሐሴ 1270 ዓመተ ምህረት ስልጣን ኢትዮጵያ ተቆጻጸረ። ብድሕሪ ዝድማዩ
ታሪክ ክጠማዘዝ ጀመረ። ሃፀይ ይኩኖ አምላኽ ማለት ንግስነቱ በእግዚአብሔር ዝተባረኸ ከም ዝኾነ ንህዝብን ምእማን ኢሉ ነታ ኣብ ጎንደር ንዘበናት ቆይሙ ዝነበረ ቤተ መንግስት ዛውጌ ናብ ሽዋ ብምውሳድ ቤተ መንግስት ንጉሰ ሰሎሞን ኢሉ ብምስማይ ናብ እስራኤላውያን ክጽጋዕ ፈተነ። በዝኻ ህዝብታት ኢትዮጵያን ኤርትራን ኣብ 10 ክፍለ ዘመን ቅድሚ ልደተ ኢየሱስ ክርስቶስ ማለት ካብ 1000 ክሳብ 901 ዓመተ ዓለም ምስ ሃፀይ ምኒልክ ካብ ዝመጹ 12 ነገዳት እስራኤል ዝተወልደ ከም ዝኾነ ብኹለን ገዳማትን አብያተ ክርስቲያናትን ክሰብኽ ጀመረ። ንጉስ ኃይለ ሥላሴውን ካብዝ ብምብጋስዮም ሞዓ አንበሳ ዘነገደ ይሁዳ ዝብሉ ዝነበሩ ኣብ 1633 ዓመተ ምህረት ግን ስልጣን ድዋርዋ በትእዛዝ ሃፀይ ሱስንዮስ ቀዳማይ ማለት መልአክ ሰገድ ካብ ባሕር ነጋሲ ዮሐንስ ሃካይ ወዲ ዳግማይ ቶምበሳ ናብ አቤቶ ተስፋጽዮን አትዋሽም በዓል ጻዕዘጋ ምስተሰጋገረት ካብ ሽዑ አትሒዞም ወለዶ ተስፋጽዮን አትዋሽም ናጽያት ጎንደር እናገበሩን እናገልገሉን ክሳብ 1748 ዓመተ ምህረት ከቋሮጹ ንባምቦሎ ምላሽ ይገዙ ነበሩ። ባምቦሎ ምላሽ ንኤርትራን ትግራይን ዘጠቃለለ ክሳብ ሩባ ተከዘ ዝበጽሕ ግዛት ኤርትራውያን ባሕር ነገሥታት መንባሩ ኣቐዲማ ሓቢረኩም እየ ብምባል ትኩር ኢሉ ጠመቶም። እሞ ኣብ 1748 ዓመተ ምህረት ዳ እቲ ንነዊሕ ግዜ ሰሪቱ ጸንሐ ናይ ኤርትራውያን ስልጣን ናብ ትግራይ ዝቕይር እንታይ ተፈጢሩ? ሓተተ ወዲ ረዛን እትቢሉ እወ ኣብ 1748 ዓመተ ምህረት ብድሕሪ ሞትቶም መራሒ ባምቦሎ ምላሽ ዝነበሩ ደጊያት ማሞ ገብረ ክርስቶስ ስልጣን ጻዕዘጋ ናብ ንእሽተይ ሓዎም ናብ ራስ ዓንዲ ሃይማኖት ገብረ ክርስቶስ ይሓሊፉ ነይሩ። ደጊያት ማሞ ንሃፀይ ኢያሱ ኻልኣይ ማለት ንዓለም ሰገድ ንምሕጋዝ ኣብ ቃሓ ዝተባህለ ቦታ ኣብ ኢትዮጵያ ምስ ጋላ ማለት ኦሮሞ እናተዋጉ ኸለዉ እዮም ተሰውዮም። ኢትዮጵያዊ ማለት ትግራዊ ኣማኻሪኦም ነበር ብላታ ሚካኤል ሕዝቅያስ ወልደ ሐዋርያት ዳሓር ራስ ሚካኤል ስሑል ዝተባህሉ ኸ ኣብ 1748 ዓመተ ምህረት ንራስ ዓንዲ ሃይማኖት ምስ ቀተልዎም ራሲ ኣበሉሞ ብድሕሪዚ ራስ ሚካኤል ስሑል ብደቂ ዓዶም ጥራይ ዝቆመ ሓያል ሰራዊት መልሚሎም አንጻር ግዛት ጻዕዘጋ ብምውጋእ ንግዛት ባምቦሎ ምላሽ ማለት ትግራይን ኤርትራን ናብ ግዛት መረብ ምላሽ ማለት ናይ ሎሚ ኤርትራ ጥራይ ከም ዝጠቕለል ገበርዎ። በዚ መሰረትካ ንሶም ንትግራይ ባሕሪ ነጋሲ ሰሎሞን ወዲ ደጊያ ተስፋጽዮን ድማ ንመረብ ምላሽ ከም ማሕድሩ ኣኽሽሽን ዓበይቲ ዓዲ ክልቲዩ ህዝብታትን ኣተዓረቕዎም። ሽዑ ድማዩ ዋጣቶም ብብላታ ሚካኤል ስሑል ዝተቐትሉ ራስ ዓንዲ ሃይማኖት ገብረ ክርስቶስ ደርመን ከመዓልካ ደርመን ከዳዓ ጠላም ያዛ ዘመን ሓወይልካዶ ሰብ የመን ድሙኻ እኳ ተምጻልካ ተመን ብምባል ነቲ ዘቐተሎም ኣማኻሪዮም ነበር ብላታ ሚካኤል ስሑል ወዱ ጋል ሓወዩ ገለ ይብለንን ኢሎም ኣሚኖም ዝለዓለ ስልጣን ስለ ዝሃብዎ ዘይሙ ዝወቐሶም። ራስ ሚካኤል ስሑል ግን ድሕሪ ግዜ እንደገና ሰራዊቶም ሒዞም ናብ መረብ ምላሽ ዓጠምጠምን እናበሉ ብምእታው ንምምሕዳር ጻዕዘጋ ብምምንዛዕ ብሓይሎም ንኹሉ ጠቕሊሎም ተቖጻጸርዎ። ካብ ሽዑ ኣትሒዞም ድማ ተጋሩ በብግዚኡ ብውርሻ ኣብ ስልጣን እናመጹ ክሳዕ ራስ ኣሉላ እንግዳ ማለት ኣሉላ ኣባ ነጋ ንኤርትራን ትግራይን ክገዝኡ ኽኢሎም ማለት እዩ። በለ ኣብዛ ደቕ እዚኣ
بعلت بيتو سلازدون قيتو ساعتو النرأي نمن تايقن مراحي بامبولو من لايز نبرو بعلت عزاقا راس مني خزبل كامو دكتور نتقراواي بلاتا ميكيل سعول أما خريم جيروم زل على سلطان هبومو إيرتراوين أما خرتي نبرو انديوم حاتة كرارا نيرو منبر كما يزي نبرو بلاتا ميكيل سعول جن بهاوري ويسغيلهم زموتو أما خري نبرون نوتهم بغد مراس عند هيمانوت جزاي بامبول من لايز نبرو حوام دقيات مامو قبر كريستوس بلاتا ميكائيل هسكياس ودو قالوميو نابو بلاتا ميكائيل سعول مالت هسكياس ولد هواريات الديوم قوال دقيات مامو قبر كريستوس تعزقين ركب بلاتا ويراس ميكائيل سعول مسندا تعزقان بار بغمزي جميرو بلوم انتي تبل ودي بل دكتور اسكي تسان زي نفلتو خما نفليت كانا حجيس كن كي دحان وعلى غنيلنا بقى دوتري كالو معلت دحان كملسينا إلو مو كراران ودرزانن تبقسو حتى جمعة دون قالو بون انت ترفس شهاون كيستخم تخدو اللغم حجي خدمت سوكو يا غروب زي تتصنحو بلوم تسكفو أبزاد غزيا نو تساقم يلن دوتره غزانا انديو كالو معلت رح مسينا انساتينا شاو دحان بروح معلتي نجي معاخا سلام بللنا يخا إلو مو كاب غزانا بكان شلو مسوصو ورا بونسي يترفكم عندها عبسلكم يلو زي مدنزز صوتاو سمعتيو بزا قاطامي أعرقتكم بزحبون مستاي كيزوترا تتنققلون يخم مغنياتو بون ناتوم نسمع الركب زلعالو هرمونات مالت أبقس من قصاص يدنزو زومي جاو بولو دحان وعلو زوم عواتي مسبلوم في الشخيلوخا مبا بونكو خمو اللو دي ودي مبا بلزنا نسنا أبون تساقتي تنكي وعلا خنتنك غالينينا بمبال الناس حقو كاباب زاد غزيات تفليو بدحرزي ودرزانن كراران احواتهم نخحقو زيلوم بعلاتهم نابلزا بمخاد نام مكلخال هاجر كتتو اتفولي تعليم قسيمو بوتهدراو بقعتو زمسكره ودرزان كم تلمود كاف فقر بصيتو نفقر هاجرو سلازقدمه ولقاو قدايو قديفو نخلتين افقرتو مالت نرزنتن نسارونن تسنابيتو مسبو نام مكلخال هاجر كتتا رزنتن سارونن بز قداي تسللا بفلاي سارون عايسدك كانيلا اعقرقرت ودرزان ناب جنبارات مسكده كسع نابتم حاموشن عسران حاموشن زبهالو حايلتات كوماندو تراخبو بوتو زحز نابتا اب جنبار مرفستي زنبرت اهادو كولونيل ابيدارا دوديرا تسلفه كوراراون بتمساسالي مغدي نابتا مسرع ابيدارا دوديرا تحغاغيزا دوباتات تحلو زنبرت أهادو التلنت آل حد جعفر آب جنبار مربستي تسلفه كلت يوم آب حدا بطولوني آب حدا برجد آب حدا كفل سراويتن آب حدا كورن سلازنا بروخا بقللو يرخبو نورو اتبو وغن إثيوبيا زتقبره بادمه كاب حيلتات مكل خال إرتران من منزع قدام ايفتنه مس عرة تقاچو مسبر عنخا بدحريو منجس إثيوبيا نخال ايفتنه زد المدلاوات ما انت خقبر نغور باوارح كاب كينات اعرفه اتبو حيل زتورر مريتي بحيل غملسي زبل منجس إثيوبيا خا زد المدلاوات نمقبار مدقعت سلزق قارصه جنبارات مرب ستيت بزي كحح حليفو زونچف كبيد برتن
ናይ تعليم ተخስን ክስማዕ እንተ ዘይኮይኑ ብተዛማዲ ጸጥ ኢሉ ነበረ ኣብዚ ተዛማዲ ኩነታት ዝድማዩ ወድ ረዛን ብሰራሕ አንትጓል መስመር ሓይላ ምሕረት ማለት ጋይን ወልዱ በአጋጣሚ አብረጽ ምጻተወ እታ ሽሻይ ዝተባለት ጓል ካብተን አርባዕተ ኣብታ አሃዱ ዝነበራ ማሐዙታ ዝያዳ ብጅግንነትን መልክዕን ወድ ረዛን ተማሪኻ ናይ ዓይን ፍቅሪ ስለ ዝሓዛ ካብ አሃዱ ተፈልያ በቀጻልና ቡና መጸት ጽግዕግዕን ፍሽኽሽኽን በመባል ትፍትኖን በተዘዋዋሪ መገዲ ፍቅራ ትገልጸሉን ነበረት እዝኻ ንወድ ረዛን በዓይን ሓላፊኡን ደቅ አሃዱን ከም ዝጥመት ገበሮ መራሕ ሓይላን ሽሻይ ምሕረትውን ሓደ መዓልቲ ናቦቱ ጸዊዑ ስምዕስ ከስኺ እንታይ ደሊኺ ናብ ማቴዎስ ባህልቢ ናብ እንዳ 525 ትመላለስ ዘለኺ በላ ነታ ሻይ ሒዛትሉ ዝኣተወት ጓልጋንቱ ትኩሪሉ ዓይን ዓይና እናጠመተ ዋ ኣብ ሓንቲ መሓዘይ ስለ ዘላ ናብኣይ ክዕልል ኢለ ዝኺዘሉ እምበር ተግደልዳ መለሰት ታጓል ስምብዲላ እንደ እንታይ ፈሊጠማነ እንታ ከምዝ ደለኽዳ ንስኽ ባዕልኽ ንገርን እምበር ዋ በለጋይን ወልዱ ተገንጭሩ ዋ ወል ሓደ ዘለኾ ነገር የብለይ ኢላ ሻሂኡ ሂባቶ ግልብጥ ኢላ ነደገ ወጸት እንተኾነ ፍቅር ወድ ረዛን ልዕሊ ዓቕማ ኮይንዋ ስለ ዝነበረ ብፍጹም ድቃሳነት